أرسط زينة دحرتي عصرت شوعات عمت زود مرير تقادلهم نهزبي زبسرنا عوت بسراتا وقال زتسمع إسراء جنبوت شحنت شعات 283 عمت مرت كم زعلت يوم أب تجراي أب استفلالي كبابتات زكايد زلوز تبحال قفا مناسي باستفلالي ودبات تقاومون تقدمو بمنقست تجراي جن زاجيد زتوها بمبرهيلن أمريكا أب وشت سلسة معالتين خلأي جزيئة نيران كمز وقعت تحبروا جنبوت إسراء كل تشحن عصرت شمونتن عمت مرت سلام تعنا هبلي كبراتن كبرانن إزي أقل قلوت فنوة تقراي تبيس تلفزيونيو كاب تبيس ورقاوي كل شاب ساعتنا باخو من نبلو زينا بالراخة إنه جمير اللوم لو مدما كاب وشت عدن وطعن زبلنا يوم زيناتات حيزنا قريبنا لنا حبيركم ناك تصنحو بخبر نعدم أنا ناتنا الفلك أدما حبيركم كتصنحي فلما إزعلت أب تاريخ دحر تي عصرت شوعات عامت زود مرير تقادلهم درجي زتكملو زنبرة مدب الراديو أديس أبابا سراويت إيوادك نربحها حزب قبل تقوطات إيروولهم الزبل بسراتا وقال زتسمع إسراء جنبوت شحنت شعات 283 عامت مرت كم زعلت يوم سراويت إيوادك أديس أبابا خوينو سرعات الدرج أكال اتشجر منجستنك خونن مفساس دم كبكعن أب لندن بمرحتو بيلو أب مدردار من بارو انتنذكر مرات اتقدلن دمكت اتعاوتن تراي زي كونس مرحنت اتقوان نلزب زنبرو تبقسوون الزرق خوينو نرخبهم أكال إز تاريخ منجستو هايل ماريام سلطان لقيقو كاب هاجر موتسو سعبو بريزيدنت إثيوبيا خوينو تشيمو زنبرة ليتنال جنرال تسفاي قبر خيدان نإمباسي أمريكا سراوي الدرب كابت إزاز وطا مخوانون أب قلقل كبابتات أديس أبابا زرفا مجمارون بمقلاطو أب لندن زنبرة دردر كيتس آغي مرقافو يزرب مقوزتار أديس أبابا أب هزبي عبي شاقلوت فتيرو أديس أبابا كما مقادشون مونوروفيان كيت خون تساقي أكوان تنبرة سراويت إيهودك ناب أديس أبابا زعته اللو مقدي أكال إزلو مزكر عوت مخوانو سبو علو يزاربو بز مسارت أب أفدق أديس أبابا زنبرة سراويت إيهودك بوفري وغاقنا بيلو أبتا ختمات شمريرون زنبرة سراويت درق بمدمساس على تسلوس إسراء جنبوت شحن شعات 283 عام تمرت أديس أبابا مقوتت أرو أبزعلت نذكر أبتا علت زنبرة سمعيت بخفال نهو የዘመናት የህዝባችን ብሶት የወለደው ጀግናው የኢህአዴግ ሰራዊት ደርግ ሲጠቀምበት የነበረውን የአዲስ አበባ ሬዲዮ ጣቢያ ለሰፊው ህዝብ ጥቅም ተቆጣጥሮታል። ግንቦት 20 1983 ዓመተ ምህረት ጦርነቱ እንዳበቃ እና ሰራዊታችን አዲስ አበባን ከተቆጣጠረ በኋላ በወቅቱ ለንደን ነበርኩ። የተለያዩ ሚዲያ ሰዎች ነበሩ መግለጫ ሰጠው። ከአዲስ አበባ የመጡ ሀገር ሽማግሌዎችም ነበሩ። ከተለያዩ አካባቢዎች የመጡ ሰዎችም ነበሩ። እነሱን በጋራ ቡድናችን አነጋገርና በኢህአዴግ ጽህፈት ቤት ከነበሩ የድርጅቱ ኃላፊዎች ጋር በስልክ ተገናኘንና እግር ሰላም የነበረው የድርጅታችን ጽህፈት ቤት መጨረሻ ላይ ስልክ ነበረው፣ የሳተላይት ስልክ ነበረው እና በስልክ ተገናኘንና መሸ። መኝታ ሆነ። መተኛት አልቻልኩም። በአንድ በኩል ያለፈው መከራ ይታየኛል፣ በሌላ በኩል ደግሞ ከፊት ያለው ፈተናም ይታየኛል እና እስካሁን ድረስ በማይገባኝ ምክንያት አልጋ ላይ ስገላበጥ ከቆየሁ በኋላ ለሰዓታት ያለማቋረጥ ያለቀስኩበት ወቅት ነበር። ጦርነቱ ሲያበቃ ለምንድን ነው የሚል አላውቅም። ያለፈው ታፍኖ የቆየ ሲከፈል በነበረው መስዋዕትነት ምክንያት ታፍኖ የቆየ በወቅቱ መስዋዕትነቱ ሲከፈል ሀዘን ለመግለጽ የሚያመች አልነበረምና ያንዳንዱ ሰው ሀዘኑን በሆዱ አጣርጎ የሚሄድበት ወቅት ነበርና
የታፈነው ፈንድቶ ነው ወይስ ከፊት የሚታየው አደጋ ነው እርግጠኛ አይደለሁም። ነገር ግን በህይወት እንደዛን ቀን አልክሻለሁ። ቲቢኤስ ቲቪ ብመናእሰይ ትግራይ ተመሪሑ ከም ዝዕለት ቅድሚ 35 ዓመት ዝተሓፍሰ ዓወት ንወለዶታት ዘምህሮ ብርክት ዝበለ ጸጋ ከም ዘለዎ ይኣምን። እዚ ብኸቢድ ዋጋ ዝተፈጸመ ስርሒት እንትዝከር ሰለስተ ባእታታት ማሕበረሰብ ትኹረት ክወሃቦም ይደሊ። ውዳበ ሓርበኝነት ዓወት ዝስዕብ መዘክርታ ቲቢኤስ ተኸታቲልና ንመለስ። إسراء قنبوت ودابة حربينات عوت هذا بزوح سب اسمع معلو تاريخ أبا زبن يوحنس نجوس سيون رؤسو مغنع جميرو زنبرة من النت تجراوي بمخنيات دقاوي تسابقو وشتاوي تلمتن نايدك ماي بيت عوقل متفنانن كل زعفو مستدفع زبن شاء تقبلوه زبن شاء زبن بارنتن وردتن تجارو خوينو تمزجبه كالي جزاء تاريخ زحز زانتا رؤسو دوف يخنبر بارنت أب زبان جولنتو كتانا جد جيلا اتوم زعبة يوم زبعيتهم زفوتورم كخون حلين وزي تقبلوا تجراوي أب عصو جزون فروس دمبيون سعنايا قبل 100 دفينو سنسل مس ترورو بارنت مس مرورو جزنا جات أمن عدلن كونت نقاع كيس لها هوتين من النتايلو كلت ويانا واليوم ويانا تاتسو تجراي تجارو دلي حرنة بر كوبتا مننتن مريتن كالوت أسرعوام سجمو وصدري زوانا ووق على زي مخانو أخول أبنتات كوينهم زلو توسخي أبزح اسمع معلو تاريخ تمجاجا باي سمعت تماساسالي كنت حد عينت مبجسن ويانا شحنت شعتميتن سلاسان حموشتن كنا شحنت شعتميتن سوسان شوعتن عام تمرت ناي هزبي تجراي زيتن بركة خنة تراي زي كنا نايتي واحد هزبي الفي آلاف النتن نايتات أباب مريت كانت علم النتن تراي زي كنا فتحوي مبجس قارسي زخانة أنكور كنت زي صورهم مخانو يوم زريو اتي قدمي سلاسان حموشتن عامت لزعلت استحافسة عوت إسراء قنبوت حيل ودابة سقا حربين النتن زي شارف عوتن عملاخته زعلت بهراو ربحة من النتاوي كبري زي لاقل معات زي تأمام من سلام زي تقواري لفتحي زعلق لغا ديموكراسي لعل كل دماء سقعت هلاوة زي نسألالو هزبك فتر متكاتا زي بالله هيوتهم نزوفو يدوك هزبي ان نذكرو لكخوني قبا زوم استتقصو تقار لاي تقراي بزي زخون حرخرخ استقار لهم كبرتات دحري 8 سلستن كما يكوينو زبل حتو نتي ببحتو الناس تقارله تقارلو استسوء زملكت يكونن نسو زملكت نتهلوي ني ولدو تاتيو عشرا قنبوت زفتر تقارلو تقارلو زولد محبر سواء كونت زم محالفو حد حكي تقارو بوحد أب حسير زمن تاريخ زنورم حيلو الدابة سقا حربينتن زي شارف عوتنيو زي كعقو نزل الحيلي مساقاقري تسلم زبني رحوس بعال عوت عشرا قنبوت ክቡራትን ክቡራንን ተጋዳላይ ትግራይ ብፍላይ ሰራዊት ኢህወደግ ድማ በሐፈሻ አዲስ አበባ እንተአቱ ዝነበረ ኩነታት እንታይ ከም ዝመስል ቅድመ ሓደ ዓመት አቢሉ ንጀነራል ጻድቃን ገብረትንሳኤ ሓቲትናዮ ነርና እቲ ሕልም ዝመስል ዝበለው ዓወት ደቂ ትግራይ ንዝኽሪ ስዋኣትን ክብሪ ህልዋትን ክበሃል ካብ ፋይል አሰናዲናልኩም ማለት ሃይት በስ ነራታ ስምዒት ኮር ጀነራል ትርኽ መስወርኩም 4 ይኹም 5 ይኹም ካብ በጣም ብዙሕ ሓውን ዲኹም أو بس يحوز لهم عندنا 17 عامات تميت نصعرنا ونندي هاي مسنير تسميت هاي وعكم تكون انت تتذكر شاو نوقع مالت ما لنا شغالين له هذه انتم مشيت تو مستبحلنا ناين نبلس نور زرر فيلم مسجبره تو مستبحلنا كاب مسملسو نراحو يرنا في لاي ما كاب سيه لايتو كوارتر سيان تولد سلزنورو نابتا أشمعتنا أنا هزب تعانز نور قوة جنز نورتي زفلت أنا جبير بحد خوينا قررت بحال الله هذي شعدو درجة حجر سوي نيرة هذي سجاشية لا أبقالنا أدي سوا أخوينا زلا أفتازوان ديونا أدي سوا كتب علينا
بتنحنا زنورنا لسيدنا ودي سوا كنا أتكلنا دي سوا في السبب طيقنا نعيون نجيبون حوسنا شدو شيء سوا طرح نخيل هذه كابز كله تقال علي شدو شيء سوا طرح دي سوا زفل خليه يفلت ما بحري لنا توزرنا تقال مالت سجام مجمع مرة كنا أتكلنا ياو نشتري الأستاذ كجات من أيو ياو ما قدشوا يقدروا جات نيرمو نايكتما وجس لزنارة كم نايم قدش عينت هناك كجات من أيزول التحساسوان نيرنا لوين عن الدالو نيرنا ومسألتون ودي سوا زرلو سترونغ هولس دم بحزناس أو دحر إكسبان نجورنا نتقلنا يكون كدينا عنا أتينا هذا دي سوا أتسب أجمعنا إن بصراحة مرة أقدمهم أتيم نيرو ما بسوا أتيم نيرو ما إنتليجنس حلف قيلو حدث الذي نورنا توصل تجارب تحجو أتيو حدثهم زهور دي سوا صنيح نيرو سوات هؤلاء النام إسرائيل سووا تجمعنا أو إسرائيل سوات ناي إيطاليان إمباسي ناي أمريكا إمباسي ناي جرمن إمباسي ناي إنجليز إمباسي زوري وعينة فيهم هذا الناحية الحين بطلوني قاوم غيرنا سوات مديونا أتينا نفتح شو إحنا نفتح كارز ولا كذا الخبوتان يرنا مسجدة عشيتو نورا سمعيتي هذه كله تجارب ليس لو بحر زي بتاع مخبد تنكلر actually قديم كارز نورا فيلم زوالة تاخون يفتر يكون زول أبزدنا أتينا كنترف ويس بدين بنوت سينا زول تنكنا يرني جيبون السم تنكز نورا مثلا حرب حسب زي تعيش متودي بزي كاتب بيت المجلس لأن مجلس قاعدتهم نود شبرون كاب نسكر داوي كاركالو ما أخل وتراحل تانك لما التانكتات قاعد من عمره التانكتات قاعد لهم نقول نيزن ريزيستانس حليفهم كان بهذا واجب بحال كاونا كتما كن أتكلنا تسبب قطن حيزو ومن غير تسلفو كم زي بقى سلام يلونه كشاف زي حلمي ماشي زبرنا هذا كل صقرنا حسن شو عمت قرسي موز زين فلتو حدش بحري احنا تمهرو خوينا نفلطينا هذه سبب يفلطون كم عينة رياكشن بطعم يقرمني حارب بولي تراخيبنا تزاريبان تاين يقورينا ألم سقر أمله هو مسحيلهم نيرو أو ያው ቦታን ሓዚልና ዝሓሸ ቦታ ኢሉ ከም ብስራት ናብ ሓደ ቦታ ወሲድና መሃንዲስ ዝበሃል ናይ ሜክሲኮ ዝነበረ أو توانا سرحنا وقطع مسملس المرخاب بالتليفون anyway أو حساب تخفف لنا جزعنا أو قلتينا أنا بصراحتنا تقرأ لي بتعمي ديسبلين دينيرو كم دينا أنا تعيش غيرنا ድሕሪ እቲ ቅድሚ 35 ዓመት ከም ዝዕለት ዝተረኽበ ድሙቕ ዓወት ሕዝውን ትግራይ ኣብ ሰላሕታዊ ጽንተት ኣብ ወረ ኩናትን ኣጸጋም ማሕበረሰባዊ ኩነታትን ምህላዋ ሕቶ ዘልዕል ኮይኑ ቀጺሉሎም ወጥሪ መራሕቲ ሕወሓት ነቲ ኣብ ፕሪቶርያ ዝተረኸበ ሂደት ዕድል ሓንሽሹ ህዝቢ ኣብ ሓደጋ ምእታው ቅድሚት ካብ ዝረኣዩ ምኽንያታት እቲ ሓደ እዩ እቲ ወጥሪ ንሕወሓት ናብ 3 ውድብ ምፍንጫሉ ከይኣክል ኣብቲ ብደም ደቂ ህዝቢ ዝተሃነጸ ክባር ትካል ሰራዊት ዘንጸላሎ ሓደጋ እውን قليل يكونن كاب حوحات تفنجلهم ودب سمرت كاب زمسرتو قليهم نتحزي أب تجراي زلوا منجست النتوون مقطع روبع اللي زفلت ودب بتحتراي نتكوينات انتخصوهم أتي أبي صحفة حوحات زلوا حيلن زسلفهم تكالات إتابهير عندما ببهراو كحدت انتخصوهم يدمت ودب حوحات سومنا وزقربوا مجلتي كم نفن وقلو ودب سمرت دمان هلو مدرق أدهبو زوج أو مجلتي كم سعبي قرب أب العلي دخنتن مراخت موتن زبال مسرع كم تحز تجراي قت موازلو استبلع شو مدرخ انتقاتم عبرو حازوعل أتي مسلا ولديو تجراي بزي بدلو تجبنن بزي وعلو توتاتن مليونات أنيتهم مليونات قصيلهم مليونات تمزابيلهم أما يتشحات تعميس أنا أما يتشحات تسويهم مولو المعتا بريسو أرعوتن ويتا تغازيلو سنو لبونا هزبا حريرو مناسيات عبتنا تحلهم بدمر كم هزبي أب حرقا كم بهر دم أب فرست أتيالا سلاي نايت سلاي يزقبر وينا بتسلا زي متاو باس زي متنقاد قون زي مجمار مبر أب زخون عالم كابيد سلاي محرت مصباي نبوراي خونن بمخانون
እቲ ቅድም ክብል ዝተጠቐሰ ጉድን መዓትን ኣብ በዝባን ህዝቢ ትግራይ እንትፈስስ ጸላኣይ ትጽቢት ዝግበረሉ እዩ ነይሩ። እዚ ጸላም እንተውግሕ ናይ ፍርድን ፍትሕን ዝኸውን ጉዳይ እምበር ሕዚ እዚ ኩሉ ዝጠፍአ ህይወት ሚልዮናት ዝትክእ ኾነ ዝምልስ ዋላ ሓደ ነገር የለን። እቲ ብሉጽ መንገዲ ምዕራይ እዚ ከምዚ ዝበለ ጉድን መዓትን እቲ ኩነታት ከይርስዕን ከይድገምን ምግባር እዩ። እዚ እውን ግን ድጋፍ ጸላኣይ ዘይተሓተሉ ድማ ኩርምትኻ ውሕጥ ጠቢልካ በዓልካ እትውግኖ ስራሕ እዩ። እዚ ብጥቡቕ ዲስፕሊን ብብሉጽ ጥበብ መሪሕነትን ብዝተፈለየ ብሄራዊ ሓላፍነትን ክትዋፅኦ እንተዘይኽኢልካ ህልቂት ህዝብኻን ፍርሰት ብሄርኻን ኣዕርዩ ክርስዕ እዩ፣ ኣጸቢቑ ክድገም እዩ። ትግራይ ግን ክሳብ ሕዚ ብዘሎ ጭቡጥ ኩነታት ጉድን መዓትን ህዝባ ከይድገም ኾነ ከይርስዕ ዝገብር ምንቅስቓስ ኣይተርእን ዘላ። ኣስኳል መሪሕነታ ብትንትን ምስኣተወ ካብቲ ዋልታ ህዝቢ ዝኾነ ሰራዊት ክሳብ እታ መባእታ ዓዲ ዝኾነ ስድራ ቤት ኣብ ከም ጀዲድ ዝጭደድ ሕማቕን ውርደትን ኣትዩ ትግራይ ኣብ ልዕሊ ጽንተታ ክትብተን ዝገብር ኩነታት ክተተኣናግድ ትግደድ ኣላ። ንቲቢኤስ ሓዊሱ ካልኦት ብሄራዊ ሓልዮትን ፍቕርን ህዝብን ዝተቐነቱ ትካላትን ውልቀ ሰባትን ግደፉንዶ ሓደ ኮይንኩም ምርሑና ክብሉ ጎረሮኦም ደሪቑ ካብ ኩሉ ሕማቕ እቲ ዝሓመቐ ስልቲ ቃልሲ መሪፆም ከም ቀይሕ ሽንጉርቲ ነብሶም እናልሓፁ ወዲኦም ህዝቢ ብዘይ ምሕረት ኣብ ሌጣ ኣደባባይ ድሙንሙን ክብልን ንግዳማዊ ሓይል ከቃልዕን ካብ ዝገብሩ እንሆ 3 ዓመት ሓሊፉ ኣሎ። ሕወሓት እቲ ካብ ኩሉ ነፃ ኮይኑ በብግዝኡ ዘሎ ገዲፍኻ ናብ ውድባት ሕወሓት ስምረትን ወለዶን ምፍንፅሑ ስማስም እናሃብኻ ምክሓድ ይከኣል ይኸውን። ነቲ ዘሎ ሓቂ ግን ኣይቕይሮን። ሰራዊት ትግራይ እቲ በብግዚኡ ዘሎ ገዲፍኻ ናብ TDFን TPFን ምፍንፅሑ ስማስም እናሃብኻ ኣይረኣኹን ምባል ይከኣል ይኸውን። ነቲ ዘሎ ሓቂ ግን ኣይቕይሮን። ፖለቲካ ውድባት እተን ገጥ ዘበላ ገዲፍኻ ከም ኣሜባ እናተጫጭሓ ማዕረ ሕወሓት እናተኸፈለ ኖርማል ኢልካ ምሕላፍ ይከኣል ይኸውን። ነቲ ዘሎ ሓቂ ግን ኣይቕይሮን። ሲቪክ ትኾን ሲቪል ማሕበር ናይ ንግዲ ትኹን ናይ ሃይማኖት ትካል ብልክዕ ሕወሓት ክትፍንጫሕን ክትጭንዳሕን ርኢኻ ኣይረኣኹን ምባል ይከኣል ይኸውን። ነቲ ዘሎ ሓቂ ግን ቅይሮ ኣይከኣለን። ኣብ ከምዚ ዝበለ ኩነታት እቲ ዝፍንጫሕ ይኹን ዝጭንዳሕ ዝረብሖ ነገር ክህሉ ይኽእል፣ ዝፍለጥ ነገር የለን። እርግጠኛ ምዃን ዝከኣል ግን ናይዚ ኩሉ ምክፋል እቲ ዝኸበደ ዋጋ ኣብ ልዕሊ ህዝቢ ዝድዕነን ዘሎ ምዃን እዩ። ከምዚ ኢሉ 3 ዓመት ፀንሐ ህዝቢ ትግራይ ሕዚ ድማ ካልእ ናይ ምስላፍ ኣጀንዳ መፂኡ ደቂ መሊሱ ናብ ከብዱ ከእትዎም ዘይከኣል ኮይንዎ ይጭነቐሎ ዝብል መግለፂ ካብ ዝተፈላለዩ ውድባትን ዘይፖለቲካ ትካላትን ይስማዕ ኣሎ። ግዱድ ናይ ምስላፍ ስራሕ ኣሎ። እዚ ድማ ክኹነን ኣለዎ ክብል ትማሊ መግለፂ ዘውፅአ ውድብ ዲሞክራሲያዊ ስምረት ሓደ ካብቶም ካብ ሕወሓት ተፈንፂሖም ዝወፁ ዓቕሚ ወሲኾም ድማ ዝተወደቡ ትካላት ፖለቲካ እዩ። ኣብ ትግራይ ይካየድ ኣሎ ዝበሎ ብግዱድ ወታደራዊ ምልመላን ምስላፍ መናእሰይን ሓድሽ ኩናት ንምጅማር ዝዓለመ እዩ ዝብል ዝኸሰሰ ስምረት እዚ ተግባር ንውዕሊ ፕሪቶርያ ዝጥሕስ ምዃኑ ይገልጽ። መንግስቲ ፌደራልን ማሕበረሰብ ዓለምን ብውፁፅ ጣልቃ ክኣትዉ ድማ ይጽውዕ ኣብ መግለፂኡ። እቲ ውድብ ኣብ ዘውፅኦ መግለፂ ህዝቢ ትግራይ ካብ ትዕናዊ ኩናት ሞትን ቁጠባዊ ውድቀትን ገና ሙሉእ ብሙሉእ ከም ዘይሓወን ሓደ ድሕር ጉጅለ ዝበሎ ንመንእሰይን ካልእ ዙርያ ምጽናት ዓሌት የዳለዎ ከም ዘሎን ገሊጹ። ኣብ መንጎ እዚ ኣብ መላእ ትግራይ ዝካየድ ዘሎ ጉዱድ ምልመላን ኣብ ዝተፈላለዩ ወረዳታት ኩናት ኣየድልየናን ብምባል ዝስማዕ ዘሎ ተቃውሞን ሓድሽ ሜዳ ግጥም ምፍጣሮም ይሕበር። እምቢ ንዝበሉን ድምፆም ዘስምዑን መናእሰይ ድማ ይግረፉ፣ ይእሰሩን ይቕተሉን ከም ዘለው እቲ ውድብ ገሊጹ። ተወሳኺ እቶም ብሓይሊ ዝተጨወዩ መናእሰይ ኣብ ዘይተፈለጠ ማእኸላት ብጥብቂ ወታደራዊ ሓለዋ ተኣሲሮም ከም ዘለውን ንጭውያ ደቀን ዝተቃወማ ኣዴታት ከይተረፋ መግረፍትን ማእሰርትን ከም ዝበፅሐን ኣብቲ መግለፂ ተመላኺቱ። ውድብ ስምረት ኣብ ዘውፅኦ መግለፂ ኣብዚ ዘይሕጋዊ ጉዱድ ምልመላ ዝተሳተፉ ሰባት ካብ ተግባራቶም ክቁጠበት ተሓሳሲቡ። ብተወሳኺ ኣብ ማሕበራዊ መራኸቢታት ዝንቀሳቐሱ ደለይቲ ፍትሒ ነዚ ተግባር ንምቅላዕ ቃልሶም ክሐይሉ ከም ዝግባን እቶም ብሓይሊ ዝተጨወዩ መናእሰያት ንምኽባር መሰሎምን ረብሓ ህዝቦምን ክውደቡን ፀዊዑ። መንግስቲ ኢትዮጵያን ማሕበረሰብ ዓለምን ህልውና ትግራይ ንምርግጋፅን ድሕነት ህዝቦም ንምሕላውን ሓላፍነቶም ክዋፅኡ ስምምዕ ሰላም ፕሪቶርያ ዝጥሕሱ ድማ ብሕጊ ክሕተቶ ተሓሳሲቡ። እቲ መግለፂ ጭውያ መናእሰያት መግለፂ ፀረ ህዝባዊ ሓይልታት እዩ፣ ከምኡውን ስርዓት ሻዕብያ ኣብ ትግራይ ክድገማ ይንፈቅድን ብዝብል ተቃውሞ ኣስሚዑ። ካል ቀዳምነት ንሰብኣዊ መሰል እውን ኣብ ትግራይ ብግዱድ ግፋ መናእሰይ ይካየድ ምላው ጥቆማ ይበፅሐና ኣሎ ብምባልን ነዚ ወግዓዊ ኩነት ድማ ምፅራይ ይገብር ኣሎ ክብል ሓፂር መግለፂ ሂቡ ኣሎ። እቲ ትካል ውፅኢት ምርመራ ዕላው ክገብር እየ ምባሉ ተሰሚዑ። ውናትን ሳወትን ሓዊሱ ካልኦት ውድባትን ውልቀ ሰባትን ብዛዕባ ዝካየድ ዘሎ ዝበልዎ ግፋ ኣመልኪቶም መግለፅን ተቃውሞን ዋላ እኳ እንተገለጹ ትካልና ነዚ ተቃውሞን መግለፅታትን ኣመልኪቱ ንህዝቢ መብርሂ ዝህብ መንግስታዊ መሓውር ኣዘራሪቡ ምላሽ ክረክብ ኣይኻልን። እቲ ኣብ ቀረባ እዋን ናብ መንበረ ስልጣነ ተመሊሰ ዝበለ ብሄራዊ ክልላዊ መንግስቲ ትግራይ እውን ኣብዚ ጉዳይ እዚ ዝበሎ ነገር የለን።
ውድብ ባይቶና አብ ትግራይ ይካየደሎ ዝበሎ ግዱድ ውትድርናን ግፋ መናእሰይን ኾኒኖም ተጋሩ ደቅ ተባዕትዮን ደቅ አንስትዮን ብፍላይ ድማ መናእሰያት ትግራይ ነቲ አዕናውን ንርእሱ ዘገልግልን ናይ ጥፋት ጉጅለን ዝሓዞም ዕማማትን ንምስጓም ተገዲዶም ክስለፉ ይግበረሎ ኢሉ ህዝቢ ትግራይ መዐቀነ ዘይብሉ ስቃይ ክሳራ መመዝባል ስንባደ ጸገም ተጻዊሩ እዩ ዝነብር ዘሎ ዝበለ እትውድብ ስድራ ቤታት ህይወቶም ዳግም ንምህናጽ ኣብ ዝቃለስሉ እዋን ተረፍ ጽንተት ንምስላፍ ዝግበር ናይ ሓይሊ ወፍሪ ጌጋ እዩ ክብል ሓቢሩ ማሕበረሰባት ሰላምን ምርግጋእን ምሕዋይን ንቡር ህይወትን ክረኽቡ ኣብ ዝህንጠውሉ ዘለው እዋን መናእሰያት ንጸቢብ ወገናዊ ረብሓታት ከገልግሉ ምግዳድ ብሞራል ዘይቅቡል بpolitika ድማ ዘይሓላፍነታው ክብል እዩ ዝገለጸ መንእሰይ ትግራይ መሳርሒ ኮይናት ክኾኑ ኣይብሎምን መጻእተ ረከብ ተዓዲ ብምዃኖም ህይወቶምን ክብረቶምን ናጽነቶምን ባህግታቶምን ክሕለለዎውን ኢሉ ውድብ ባይቶና ዓባይ ትግራይ ብዘይ ድሌቶም በሓይሊ ናብ ወተሃደራዊ አገልግሎት ንምእታው ዝግበር ፈተነ ከቢድ ግህዘት መሰረታው መሰላቶምን ንተስፋ ህዝቢ ትግራይ ዝጠልምን ይዝበለ እትውድብ መጻኢ ትግራይ በሰላም በዲሞክራሲያዊ ተሓታትነት በፍትሒ በዕርቂ ከምኡውን በነጻ ተሳትፎ ህዝባ ክህነጽ ዳአለው ወንበር بفرحي بجدد وسانة بشقررة ويدما بوتهدراو متأثر يكونن يلو بتصنع كم زأمن اتودب قاليتهم سلازي قبل علي منا أسي دك توعتيون دك أنستيون تجراي زقن عقل عينة جدد وتهدراو جفا مجفع مفررح سقطي بقلطف دو كبل تسوي علم بتوسعي مرحتي محبرسب عبيت عدي هيمانتاو تكالات سيفيلاوي محبرات أكالات سبع أو مسلات كلهم زملكتهم أكالات أنصار إذا تكبر بتصنع دو كبلون مسل كبرن دحننتن حزبنا ككلاخلو نصوع قبل ودب بايتونا اب مغلص يوم ملاخيتوم اب تግራይ በአፈሙዝ ተተኺሉ ዘሎ ዘይ ሕጋው መንግስቲ ዝኾነ ዓይነት ህዝባው ቅብልነት ዘይብሉን ትግራይ ዳግማይ ንወራርን ተነጽሎን ዘቃልዕን እዩ ከብል ውድብ ወለዶ ገሊጹ ውድብ ወለዶ ነቲ ዘይ ሕጋው ዝበሎ አካል ካብዝ ቦኺር ወዘሎ ናይ ጥፋት መገዲ بهصوص ንክምለስ ነተሐሳሰብ ከብል ሓቢሩም ውድብ ወለዶ ትግራይ ሎሚ ኣብ ዘውጾ መግለጺ ትግራይ ካብቲ ዝወረዳ ጽንተታው ኩናት ከይ ሓዌትን ህዝብና ካብ መሪር ዓጸቦ ከይ ተገላገለን እቲ ብህልውናን ረብሓን ወለዶታት ትግራይ ፖለቲካው ጠላዕ ዝለመደም ተጋጊዩ ዘይጸግብ ዕጡቅ ጉጅለ ሕወሓት ንስምምዕ ፕሪቶሪያ ብዕሊ ብምፍራስ ንትግራይ ናብ ካልእ ዙር ናይ ጥፋት ጉድጓድ አጥሒልዋ ይርከብ ከብል ከሲሱም እዚ ጉጅለዚ ነቲ ብኽባር መስዋዕት ዝጸንዐ አንጻራዊ ሰላም ሓንሽሹን ዝተወንዘፈ መንግስተይ መሊሰ ብዝብል ቅይዕ ብቕሉዕ ዕልዋ ግዚያው ምምሕዳር ገይሩን ክብል ምስ ሓበረም ብሄረ ትግራይ ምእኹል ናይ ሓባር መንግስቲ ከይህልዋ ብምዕጋት በአፈሙዝ ስልጣን ብሒቱ እንተብቅዕ ሕዚ ድማ ብዘይ ምንም ሕንከት ካብ ዝተፈላለዩ ከባብታት ትግራይ መናእሰይ በሓይሊ እናገፈፈ ንዘይ ተነጸረ ዕላማ ናብ ጥፍኣት ኣብ ምውፋር ተጸሚዱ ይርከብ ክብል ነቂፎም ነቲ በዝናይ ዕንወት ጉጅለ ተጀሚሩ ዘሎ ንኹትር ድሌት ውሕዳት ተባሂሉ መናእሰይና ናብ ዝጓሃር ሓውዝ ዳጉን ዘይሕጋው ገፈፋን ግሁድ ውትድርናን መሰረታዊ ሰብአዊ መሰል ዝጥሕስ ጥራይ ዘይኮነስ ዓለም ለኻው ገበን ኩናት እውን ምዃኑ ብምግንዛብ ብትርክ ኹነን ዝግብኦ ተግባር ኢሉ ኣብ ትግራይ በአፈሙዝ ተተኺሉ ዘሎ ዘይሕጋው መንግስቲ ዝኾነ ዓይነት ህዝባዊ ቅብልነት ዘይብሉን ትግራይ ዳግማይ ንወራርን ተነጽሎን ዘቃልዕ ስለ ዝኾነን ካብ ዝብኺሩ ወዘሎ ናይ ጥፋት መገዲ ብህጹጽ ንክምለስ ነተሐሳሰብ ከብል ውድብ ወለዶ ትግራይ ገሊጹ ህዝቢ ትግራይ በሓፈሻ ወለድን መናእሰይን ድማ ብፍላይ ነዚ ትግራይ ናብ ደልሃመት ዝዳርግ ውሳነ እዚ ጉጅለ ብሓደ ድምጺ ክትነጽግዎን ብንቕሓት ክትቃለስዎን ጻውዒትና ንቐርብ ዝበለ ውድብ ወለዶ ትግራይ ሙሓስ ህልውና ትግራይ ዘይዛረብ ኩናት ብምትራፍ ይፍለመሎ ኢሉ እቲ ውድብ ወሲኹ ንድሕነትን ቀጻልነትን መጻ ወለዶ ትግራይ ካብ ዝኾነ ይኹን ፖለቲካዊ ረብሓን ላዕሊ ሰሪዑ ቃልሱ ብዝያዳ ክሕይል ምዃኑ يرجعت إلو بجدود وتدرنا زخصة زلوا ودب حوحات نزوم كسستون أجلجلوت سلعة زحدرو سبب بهراو كحدت بمبال يوقصم بوليس بزت أمام من مجدي وشتاوي سلام كرجعت إن نايدج حدجا كمكتن زت عيشت كلبهم خانو نكلتي أوتل أخواد اللوك خاني جباء تباهلهم أزز توهلا أمر أرحى بوليس تجري أبى فتاة أمام مدبات شعت أوارح كل تشحن عصر شمونتن عم تمرت أدهبو جم أبز سالت الزلوان بريزيدنت دبرتون جبر ميكائيل ترخيبو أبز اسمعوك المخانو كومشن بوليس تجري تبتيبهم أبت زكايد زلو جم أفتاة مسرح أزز تزوبان وردان حاوسو أمر أرحى بوليس تجري زسات فكم زخانم تفليت الله أب مكل خال متراين كالوت موياتات بوليسن زنبرة أفتات مسرح جمجيمكا كابوم بتنكارن دخمتن تمرت وسيدكا كتسألت مدبات نمعوات زعلم مدرخ مخانو كاب كومشن بوليس تجري زرخبنا يحبريتها ملاقيتهم أب مخفتة مدرخ ترخيبو ممرح سرح كم زهابز تنجرلو بريزيدنت دبرتون جبر ميكائيل بوليس تجري دليو كفتس امزخلو حدشن
ውህሉልን ዓቕሚ ዘለዎ ትካል ብምዃኑ ንውሕስ ሰላም ኣገዳሲ ሓይሊ ምዃኑ ኣመላኺቱ ኩነታት እንትሓምቕ ድማ ደጋዊ ሓደጋ ክከላኸል ዝኽእል ቁመና ወኒኑ ዕማም ወሲኹ ዳግም ዝተጣየሸ ስለ ዝኾነ ንኽልቲኡ ተልእኾ ወትሩ ድልዋት ክትኮኑ ይግባእ ኸብል ንኣመራርሓን ኣባላትን ፖሊስ ትግራይ መምርሒ መሃቡ ተፈሊጦሎም ሓዱሽ ኮሚሽነር ጀነራል ኮሚሽን ፖሊስ ትግራይ ይሕደጎስ እዩም ብግዲኡ ኣብዚ ቅንያት ገምጋምን ካልኦት ተወሰኽቲ ምይጣትን ዝድህሰሱ ዛዕባታት በመነጻር ናይ ቀጻለ ኣንፈት ከም ዘቐምጡ ምግላጹ ንምፍላጥ ተኻኢሉ ፖሊስ ንሰላምን ህዝባዊ ምርግጋእን ሓደ ህዝቢ ወሳናይ ግደ ዝጻወት ትካል ምዃኑ ዝፍለጥ እዩ ሓይልታት ምክልኻል እስራኤል ኣብ ከተማ ጋዛ ኣብ ዝርከብ መንበር ህንፃ ዒላማ ብዝገበረ መጥቃዕቲ ነፋሪት ሓዱሽ መራሒ ወታደራዊ ክንፊ ሓማስ መሐመድ ኦዴህ ከም ዝቀተልዎ ኣፍሊጡ ሚኒስተር ምክልኻል እስራኤል ካትዝን ቀዳማይ ሚኒስተር ቤንጃሚን ኔታንያሁን ኣብ ዝሃብዎ ሓበራዊ መግለጺ ሞት መሐመድ ኦዴህ ኣረጋጊጾም ብመሰረት ጸብጻብ ትካል ስለያ እስራኤል መሐመድ ኦዴህ ኣብቲ ብ7 ጥቅምቲ 1221 ሰባት ዝቀተለ መጥቃዕቲ ሓላፊ ስለያ ሓማስ ከም ዝነበረን ኣብ ምውጣን ናይቲ መጥቃዕቲ ቁልፊ ኣካል ከም ዝነበረን ገሊጹ መሐመድ ኦዴህ ናብ ስልጣን ዝመጸ ድሕሪ ቅትለት ቅድሚኡ ዝነበረ ኣል ሓዳድ ዝበሃል ኣዛዝ እዩ ሓማስ ክሳብ ሕዚ ቅትለት መሐመድ ኦዴህ ይኹን ብዛዕባ እቲ መጥቃዕቲ ዝበለው ነገር የለን ኣሜሪካ ኣብ ውሽጢ 3 መዓልቲ ንኻልኣይ ግዜኣን ኢራን ከም ዝወቕዐት ተሓቢሩ ሰራዊት ኣሜሪካ ኣብ ልዕሊ ኢራን ሓዱሽ መጥቃዕቲ ብምፍጻም ኣብ ስትራቴጂካዊት ወደባዊት ከተማ ኢራን ባንዳር ኣባስ ንዝርከብ ወታደራዊ መሳለጥያ ዒላማ ገይራ እቲ መጥቃዕቲ ሰብ ኣልቦ ነፈርቲ ኢራን ዒላማ ዝገበረ ከም ዝኾነን ማዕኸናት ዜና ኢራን ድማ ኣብ ምብራቃዊ ክፋል እታ ከተማ ፍንጀራ ከም ዝተሰምዐ ሓቢረን ኣሜሪካ ኣብ ኢራን ዒላማታት ክተጥቅዕ ድሕሪ 3 መዓልታት ንኻልኣይ ግዜኣ ከም ዝኾነን እቲ መጥቃዕቲ ንርእሳ ንምክልኻል ዝተፈጸመ ምዃኑ ገሊጻ ኣሜሪካ ኣብ ልዕሊ ኢራን ዘካየደቶ መጥቃዕቲ ነቲ ኣብ መንጎ ክልቲአን ሃገራት ዝተበጽሐ ስምምዕ ምቁራጽ ተኹሲ ኣብ ሓደጋ ከም ዘእትወውን ይግለጽ ኣሎ ኢራን ብወገና ነቲ ናይ ኣሜሪካ መጥቃዕቲ ዕላው ጥሕሰት ስምምዕ ምቁራጽ ተኹሲ ክትብል ኮኒናቶም ሓለዋ ሰውራ ኢራን ንሓንቲ ናብ ክልል ኣየር ኢራን ዝኣተወት ሰብ ኣልቦ ነፋሪት ኣሜሪካ ብምውዳቕ ኣብ ነፋሪት ውግእን ካልእ ሰብ ኣልቦ ነፋሪትን ተኹሲ ከም ዝኸፈተም ገሊጹ እቲ ፍጻመ መዓዝ ከም ዘጋጠመ ግን ኣይገለጸን ፕሬዚደንት ኣሜሪካ ዶናልድ ትራምፕ ኢራን ነቲ ስምምዕ እንተዘይተቐቢላቶ ሰፊሕ ወፍሪ ቦምባ ምፍንጃር ከም ዘካይድ ቢቢሲ ሓቢሩ ኣብ መወዳእታ ዜና ቲቢኤስ ቲቪ ስሩዕ ፈነወ ካብ ዝጀመረሉ እዋን ፈሊሙ በብወርሑ ፍሉይ ናይ ትኹረት ኣንፈትና ነፀረ ዜናን መደባትን ቀሪጹ ኣብ ምፍናው ምጽንሑ ይዝከር እዚ ሒዝናይ ዘለና ወርሒ ግንቦት ኣብ ትግራይን ዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዝውን ስፍሓትን ዕምቆትን ወሲኾም ይኸዱ ምህላዎም ስዒቡ ይፈርስ ዘሎ ክብሪ ብሄር ይሃስስ ዘሎ ድሙቕ ታሪኽን ይብተን ዘሎ መንነታዊ ባእታን ስጋኣት ኩናት ተሓዊስዎ ክፈጥሮ ዝኽእል ውድቀት ኣብ ምእራም ዘድህበ ኮይኑ ናሃረ ኩናት ንምክልኻል ባይታ ሰላም ንምስፋሕን ክምቹ ኣብ ምእካብ ዓቕምን ምክልኻል ከፋፋለ ሓሳብን ክጽመድ እዩ ባህረ ልሂቃንን ፖለቲከኛታትን እታ መንግስትነት እትጠልብ ዘላ ትግራይ ጸገም ትግራይ ኣብ ትግራይን ብደቂ ትግራይን ኣብ ክንዲ ንምእላይ ንምፍታን ሕቐት ረኻት ገሊኡን ሰሜን ገሊኡን ደቡብ ተፈናጭሉ ናሃረ ፖለቲካና ድማ ብተኽንታት ተቃርኖታትን ረብሓ ህዝቢ ሒዞም ብዝኸዱ ጎነጻትን ዝግለጽ ኮይኑሎ ኣብዚ ከምዚ ዝበለ ምፍንጫል ምትኻን ምድፍፋ ጸገም ምሕደራን ካብ ውልቀ ሰብ ክሳብ ትካላት ዝረአ ዘሎ ሰፊሕ ናይ ፍርሰትን ብኽነትን ሓደጋ ድምር ውጽኢቱ ምብዳል ረብሓ ህዝብን ምጉዳል ክብሪ ብሄርን ኮይኑ እዩ ዝኸይድ ዘሎ ትግራይ ካብ ተኣትያቱ ዘላ ኩለ መድያዊ ጸገም ክትወፅእን ህዝብና ናብ ግቡእ ክብሩ ክምለስን ኣብ መንጎ ኣሕዋት ዝህሉ ሰናያም በዛ ሓድነት ከሰስን ኣብ ዝገብሩ ተረኻት ኣድሂብካ ምስራሕ ኣድላዩ ንብል ተረኽ ሚድያን ኮሙኒኬሽንን ረብሓ ዓድን ህዝብን ብዝኸውን መገዲ ኣማዚንካ ብምምራሕ መጠሻ ህዝባዊ ባይቶ ትኹረቱ ናብ ዝገበረ ኣንፈት ቃልሲ ንምእታው ቲቢኤስ ጠቕላላ ዜናን መደባቱን በዚ ዝተቃነዩ ክገብር እዩ እዚ ፍሉይ ኣገዳሲ ኣጀንዳ እዚ ንሎሚ በዚ ስዕብ ሓሳብ ክነልዕሎ ኣሕና ካፊእና ጸጊምና እንሆ ኣመራሕትና ልቦና ለይምግባሮም ብጣዕሚ ካፊእና ጸጊምና እንሆ ልቦና ክገብሩ ተይሎም يقري هايلهم لو أنهم تمليسهم حدا خوينهم هم ناترهم عد سلام كجوروا تكون سلام يجوروا سلام دعب لي جوروا جين وترزل ألم حزان من إسيل الحرارة أي نوري أدول لا تسوق يا بعلا تنقرقرية تمهللية تعبد يا ولاد وقع عيدا لأيانها بيا جزع عندها هذلت ولاد عيدا أيانها أني الناس أوي من أينه هذله ونيجور لنا لبنا يجور لنا بصروا لو لبهم يمولسلنا سلام دهين على سلو ولاد لو لبهم يمولسوا تجار الزولاد عندك على بخيتات نوري تجراويتي نمتاي وقت من اسي عندك علات لا وانت الحراره يا نوريات نمتاي هتقال نمتاي تحرر نمتاي دولة لاوي تنبر ولد العرب اذي عين قبلاي خزين قبلا صحين قبلا دح صحين قبلا
በቃ እግዚአብሔር ላው ልቦናኦም ይመልሶም እዝገየ ንበሊና ከዝለ ንበኪና ነዝረሪና አንድ ሃህል ወለ ጨኒኡ ወይ እንዲላ በኸይላ ዝረረ ይልሐድር له ወላድ ካብዳ ማይ ሙቅያ ሓፊቃኒሃ በቃ ዚ ወይ ለምስምዕዎ ብልቦናኦም ብውልኦም የዳምፅ ወይ ረአይ ወይ ስምዕዎ ዓለማት ብምልኦም ይስምዑና ይረአዩና በቃ نيرو عدا مرعا عدا تستاي نيرو عدا طعام أنت تقول لا يعلو تزبنا سلام يبلالو ክቡራትን ክቡራንን ንሎሚ ዘዳለና ዮም ዜናታት ኣብዘ ከንቢትና ኣለና ሕዚ ድማ ዝተረፉ ምድለዋት ቲቢኤስ ቴሌቪዥን ሰናይ ጻንሒት ክኾነልኩም ይምነም ሰላም